ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ዝተፈላለየ ዛንታታት ክንከታተል ቀኒና ኣሎና። ንሕጂ ድማ ናይ ሓንቲ ሓፍትና ዛንታ ሒዘልኩም መጺአ ኣለኹ። ንዕላላ ጸሚቐ ናባኹም ከብሎ እየ። ሰናይ ምክትታል። ሰናይት እየ ዝበሃል፣ ኣብ ሃገረ ኖርወይ እየ ዝቕመጥ። ክብሎ ዝደለኹ ኣሎ። ኣብ ህይወት ናይ ሓንቲ ደቂቕ ጌጋ ንድሕሪት ክትመልሰካን ካብ ነብስኻ እምነት ክተሕድገካን ካብ ጌጋ መታን ነጻ ክትኮኑለይ፣ ብፍላይ ደቂ ኣንስትዮ፣ ናተይ ታሪኽ ከዕልለኩም ተበጊሰ ኣለኹ። ካብ ገዛይ ክወጽእ ከለኹ ዝኣመንክዎ ሰብ ነይሩኒ። ማለት ወለዱ ወለደይ መሪቖም ዘፋነዉኒ ዝኣምኖ በዓል ኪዳነይ። እቲ ጉዕዞ ናብ ስደት ኮይኑ መሪርን ኣድካምን ንህይወት ዝፍትንን እዩ ነይሩ። መቸም ናይ ፈጣሪ ዓብዩ ኣብቲ ዝደለኽዎ ዓዲ ደሓን እየ ኣትየ። ካብ ገዛና ሰብ ክኾኖ ንጎኑ ከማሙቕ ዘበገሰኒ በዓል ቃል ኪዳነይ ድሌቱ ኣነ ኤውሮጳ ክሓልፈሉ እሞ ንሱ ክስዕበኒ እዩ ነይሩ። እስራኤል ስለ ዝቕመጥ እቲ ዓዲ እውን ከም ዘይጥዕመኒ ኣስተውዒሉ ናብዚ ኤውሮጳ ክመጽእ እሞ ንሱ እውን ደድሕረይ ክስዕብ ምስ ኣማኸረኒ ኣይደንጎኹን፣ ቀልጢፈ ተቐቢለዮ። ምስ ኣተኹ ክልቴና ሩፍታ ረኺብና ዳርጋ ሙሉእ መዓልቲ ብዘይ ምቁራጽ ክንዕልል ክንጻወት እንውዕል ነይርና። ሞባይልና እውን ዝዕጾ ኮይኑ ኣይስምዓናን። ጽባሕ ግን ናታ ጉዳይ ሒዛ መጽያ። ኣብ ካምፕ ከለና ሓደ ወዲ ወደቓ ወዲቕኒ። ብገርሀ ተላለዮ። ፍልይ እንተኢለዮ ንምንታይ ይብለኒ ውሽጠይ። ግድን ምስኡ ክኸውን ይደሊ። ከይረኣኽዎ እንተሓዲረ እንተውዒለ በቃ ቀጨውጨው ይብለኒ። ስለምንታይ ከምኡ ይኸውን ነይረ ክፈትሖ ኣይከኣልኩን። ፍሉይ በጃኹም። ከምዚ ኢለ እንዳተጓዓዝኩ ተላሊና ኣብ ፍቕሪ እውን ኣቲና። ኣስተውዕሉ፣ ምስ ሰብኣየይ ድማ ይቕጽል እየ ዘለኹ። መዓልታዊ ከዕልለኒ ከሎ ኣለኹልካ እየ ዝብሎ፣ ግን ምስኡ ኣይነበርኩን። ካልእ ህይወት እዩ ስዒሩኒ። ምስክናይ ክንደይ ኣጥፊኡ ምስ ህንጥይነቱ ናብዚ ምጺእኒ፣ መሊሰ ድማ በታ ፈቃርን ሓላልን ልቡ ተጻዊተ። ካብ ቀዳማየይ ዳሕራይ እዩ ዝገድድ። ምስቲ ምሳይ ዝነበረ ወዲ ኣብ ዓሚቕ ፍቕሪ ከለና፣ እታ ሓንትን ርግምትን ናይ ጌጋ መዓልቲ መጺኣ። ተጋግየ፣ ጠሊመዮ። ስምዒተይ ስዒርኒ። ውሽጠይ ከይሰዓርኩ ዓብዪ ጌጋ ተጋግየ። ምስ ተጋገኹ ድማ ተጣዒሰ። መሊሰ ደጋጊመ ተጋግየ። ድሕሪ ጌጋይ ግን ናብታ ጣዕሳየ ዝምለስ። ስለምንታይ ከምዚ ይኸውን ኣለኹ ይብል። መሊሰ ድማ ናብ ዝነበርክዎ ይምለስ። ግዝያዊ ኣፍቃሪየይ ኮንግራ ሰሊጥዎ ኣብቲ ኣነ ዝነበርክዎ ካምፕ ገዲፍኒ ከይዱ። ይናፍቖ ስለ ዝነበርኩ ደድሕሪኡ ናብቲ ዝተዋህቦ ገዛ እንዳኸድኩ ምስኡ ይሓድርን ይቕንን ነይረ። ኩሉ ግዜ ድማ ኣብታ እንራኸበለን ተጨኒቐ እየ ዘጨንቖ። ጌጋይ እንዳተረድኣኒ ስለምንታይ ሰብኣየይ ከለኒ ምሳኻ ከምዚ ይገብር ኣለኹ ይብሎ። ኣብ በይነይ ኮይነ እውን ንነብሰይ የዋርዳ። ተኸኽ ምስ ኣበልክዎ ንሱ እውን ግዲኡ ገይሩ። ዘይተሰረተ ፍቕሪ ስለ ዝነበረ ካብ ውሽጡ ኣውጺኡኒ። እቲ ግዝያዊ ዝህበኒ ዝነበረ ክብሪ ግዜኡ ኣኺሉስ ኣብቂዑ። ከም ዘይነበርክዎ ገሪምዎ። ዝሰረቶ ፍቕሪ ከም ዘይነበረ ገይርዎ። ኪዲ ምስ ሰብኣይኪ ኢሉ ብዘይ ክብሪ ካብ ገዝኡ ሰጒጉኒ። ድሕሪኡ እዛ ነብሰይ ደጋጊመ ኣዋሪደያ፣ ንዒቐያ። ከምዚ ዘይትረብሕ ገይረ ወሲደያ። መሊሰስ ክገድፍ ድየ መሲልኩም? ሓድሽ ኣፍቃሪ ሒዘ ካልእ ህይወት መስሪተ። ምስኡ ጽቡቕ ንኸይድ ነይርና። ካብ ሰብኣየይ እውን በብቑሩብ እንዳረሓቅኩ ከይደ። ጠባየይ ፈጺሙ ተቐይርዎ። ንኹሉ ስድራ ቤት እውን ነጊሩ፣ እዚኣ ምሳይ ጽቡቕ የላን ኢልዎም። ባዕሉ ሃዲኡ ምስ ሓተተኒ፣ በቲ ዝገብሮ ዝነበርኩ ዕግበት ስለ ዘይረኸብኩ፣ ኩሉ ነገር ዘርዚረ ነጊረዮ። መሪር ብኽያት በኽየ። ድሕሪ ጌጋ ኩሉ ግዜ ብኽያት ጥራይ ኢኻ ትኸውን። ከም ዝጠለምክዎ፣ ኣነ ንዕኡ ከም ዘይከውን እውን ደጋጊመ ኣፍሊጠዮ። ኣጆኺ ደሓን፣ ዘይጋገ ሰብ የለን፣ ካብ ጌግኡ ዘይእረም ሰብ እምበር። ንስኺ ድማ ኩሉ ዝሓለፈ ሓሊፉ እዩ። ጥራይ ሕጂ ኣብ ሓድሽ ህይወትን ኣብ ኪዳንክን ተመለሲ። እዚ ለባም ዘረባ እዩ ተዛሪቡኒ። ብልቦንኡ ተሓጒሰ፣ ኩሉ ነገር ካብ ውሽጠይ ኣልየ፣ ነቲ ምሳይ ዝነበረ ሰብ ገዲፈ፣ ከም ቀደመይ ኮይነሉ። ንሱ እውን ጽቡቕ እዩ ምሳይ ነይሩ። ኣብዚ ዓዲ ናይ ጥርናፈ መሊኤሉ ስለ ዝነበርኩ፣ ክመጽእ ይጽበ ነይረ። ኢንግላንድ ሓይሽ ስለ ዝበለኒ፣ ንሓሳቡ ቀልጢፈ ተቐቢለዮ። ሰሊጥዎ እውን ብሰላም ኣብ ዓዲ እንግሊዝ ኣትዩ። ሓራይ፣ እንኳዕ ብሰላም ኣተወ። እስከ እንታይ ትጽበዩ? ብጌጋ ዝተጨማለቐት ነብሰይ ብልቦና ምሽ ካብ ዓዘቕቲ ጌጋ ኣውጺኡ፣ ንጌጋይ ሓዲጉ፣ ከምቲ ኣነ ዝደልዮን ንሱ ዝብህጎን ህይወት ክንነብር ተረዳዲእና። ኣሕ፣ ዓለም እሞ ምሉእነት ዘይብላ፣ ናይ ሓንቲ ደቂቕ ጌጋይ ንህይወተይ መሪዛ ካብ ኩሉ ሓዲግ ገይራትኒ እያ። ዓዲ እንግሊዝ እትው ምስ በለ ብሓንሳብ እቲ ዝፈልጦ ዘይኮነ ካልእ ሰብ ተቐይሩ። ሓዳር ምዃኑ ድሌተይ ተረዳዲእና ዝወዳእናዮ ተገምጢሉ ዓሚ ዝገደፍክዮ ሓዳር ሕጂ ንዓይ እንታይ ግበር ትብልኒ ኢሉኒ። ናብ ካልእ ሕነ ኣእትዩ። ሰንቢደ። ኣብ ቤተይ በይነይ በኽየ። ብጌጋይ ባዕለይ ንባዕለይ ተገሪፈ። ንእሽተይ ዝመሰለኒ ጌጋይ ሓጎስ ዘምጽኣለይ ዝመሰለኒ ግዜያዊ ደስታይ ነዚ ሕማቕ ህይወት ወሊድለይ። መሊሰ ካብቲ ዝነበርክዎ ፍቕሪ ፍቕሪ ወሲኸ ንስኻ ኢኻ ናተይ በጃኻ ሕድገት ግበረለይ ኢለ ለሚነዮ። በጃኻ ኩሉ ዝተጋገኽዎ ምሽ ብግልጺ ነጊረካ። ስለምንታይ እሞ ሕድገት ዘይትገብረለይ ኢለ ደጋጊመ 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 ደዊለሉ። ኣይተቐበለንን። በቃ ከምዛ ዘይትረብሕ ሰብ ገይሩ ወሲድኒ። እቲ ዝገደፍክዎ ካልኣይ ኣፍቃሪየይ እውን ነጊረዮ ኩሉ ዝተጋገኽዎ ንሰብኣየይ ምስ በልክዎ ደጋጊሙ እዩ ነቒፍኒ። ስለምንታይ ነጊርክዮ ጽባሕ ሰብ ኮንኪ ኣይትረኣይዮን ኢኺ ኢልኒ። ኣነ ግን ኩሉ ጌጋይ ምስ ነገርክዎ እዩ ፈኺሱኒ። ኣብ ብርከይ ወዲቑ እውን ንዒ ምሳይ ቀጽሊ ኢልኒ። ላላእ ኣብ ቃል ኪዳነይ ይሕሸኒ ኢለ ብጽንዓት እየ ተጸብየ። ክቡራት ኣሕዋተይ ንኹሉ ጌጋይ ብግሉጽነት እየ ክነግረኩም ጸኒሐ። ገሌኹም ከም ትጸርፉንን ከም ትጸልኡንን ይርድኣኒ እዩ። ግን ጌጋ ኣየመክሕን እዩ። ካብዚ ናተይ ተማሂርኩም ንመጻኢ ጌጋታትኩም ጥራይ ኢኹም ክትእረሙ ዘለኩም። መልእኽተይ ድማ ንእሽተይ ትመስለና ጌጋ ብፍላይ ንደቂ ኣንስትዮ ከቢድ ጸገም እያ ተምጻልና እያ ክብል ደልየ። ኩሉ ንገብሮን ንሓስቦን ረጊእና ክንፍጽሞ እየ ዝላቦ። ብፍላይ ኩልና በፍቀርትናን ሰብኡትናን ኤሮጳ ዝኣተና ደቂ ኣንስትዮ ንኸደሉ ዘለና ጎደና ብጣዕሚ እዩ ረሲሑ ዘሎ። እምነት ምቕታል ሰላምካን መጻኢኻን እዩ ዘጻረር። ወይ ኣቐዲምካ ከም ዘይትደልዮም ምንጋር እዩ፣ ወይ ድማ ተኣዲብካ ኣብ እምነትካ ምጽናዕ እዩ እቲ ዝሓሸ። ሕጂ እውን ጸሎተይ ሕድገት ገይሩ ኣለኹልኪ ጌጋ መናብርቲ ደቂ ሰባት ክብለኒ እዩ ድሌተይ። ኩልኹም ኣወዳት ድማ ኣሕዋትኩም ስለ ዝኾንና ኣብ ቀረባ ምዃንና እውን ስለ ትፈልጡ በጃኹም ንጌጋና መሊስኩም ጌጋ ኣይትወስኹሉ። ክቡራት ሰማዕቲ፣ እዛ ክብርቲ ሓፍትና ታሪኻ ብግሉጽነት ክትነግረና ጸኒሓ። እዚ ንዓና ዓቢ ትምህርቲ ረኺብናሉ ክንከውን ተስፋ ይገብር። ካብ ዕላላት ከም ዝሰምዖ ጠሊምዋ ጠሊማቶ ግኑን ናይዚ እዋን ዕላል እዩ። ጥልመት ዝኸፍአ ሕማም ምዃኑ ኣይንዘንግዓዮ። ዝተጠልመ ጥራይ ኣይኮነን ግን ዝኸፍኦ፣ ዝጠለመ ከም ዝኸፍኦ እውን እዚ ናይ ሰናይት ዓቢ ትምህርቲ እዩ ንዓና። ንሰናይት ድማ ኣጆኺ ትብዒ፣ ከምቲ ንሱ ዝተዓገሰኪ ተዓጊስኪ ተጸበይዮ እሞ ሓደ መዓልቲ ካብ ጌግኡ ይበራበር ይኸውን ንበላ። ንሱ ድማ ከምታ ብልቦና ዝጀመራ ብልቦና ክቕጽል ንላበዎ። ጌጋ መናብርቲ ደቂ ሰባት ብምዃኑ ጌግኡን ኣበስኡን ነጊሩ ምሕረት ዝሓትት ሰብ ግን ምሕረት ይግብኦ እዩ። ክሳብ ካልእ መደብ ሒዘልኩም ዝመጽእ ሰላምን ጥዕናን ንኹልና ኣኣብ ዘለናዮ።